ሰመረ። ዛንታ ስእሊ ዝኽሪ ትማሊ። ስእሊ ብዙሕ እዩ ዝዛረብ፣ ኮታስ መግለጺ ሕሉፍ ስእልታት ህይወት እዩ። ህይወት ድማ ኣብዞም ነጸብራቕ እዚኦምን ወዲ ከምዚኦምን እያ እትሕጸር። ሕሉፍ ስእልታትካ ንምርካብ ናብ ድሕሪት ገጽካ ሃሰው ከም እትብል ይገብር። ከም ዝተገበርና፣ ከም ዝተሰራሕና፣ እንተበላዕና፣ እንተሰተና፣ እንተተጻወትና፣ እንተተኸደንና እናበልካ ከም እትዛረብ ዝገብር ስእሊ እዩ። ስእሊ ኣፍ ዘይብሉ ተዛራቢ እዩ። ንውዕሎታት ትማሊ ድማ ናይ ምግላጽ ሓይሊ ኣለዎ። ኣብ ዛንታ ትማሊ ተኾይጥካ ድማ ሓደ ድሕሪ ሓደ ንስእልታት ዝኽሪ ትማሊ ኣብ ምጽዋይ ተሕልፎ። ስእሊ ናይቲ ዝኸድካዮን ዝተጓዓዝካዮን፣ ስእሊ ናይቲ ዝሓኾርካዮን ዝወደቕካዮን፣ ብሓፈሻ ሕኹራ ጉዕዞ ህይወት ኣብ ጎቦ ምንባር፣ ዝተቐዳደምካሉን ዝጎየኻሉን ማራቶን ህይወት ብስእሊ ትማሊ ኣቢሉ ይጽወ። ስእሊ ልዕሊ ቃላት ይንበብ። ኣብ ማህደሩ ድማ ቦታ ፍጻመ መዓስን ብኸመይን ኣብ ከመይ ኩነታት ምስ በዓል መን እንታይ ዝብሉ ሓሽከት ሕቶታት ዝኽሪ ሓዚሉ ይጓዓዝ። ስእሊ ዛንታ ሕሉፍ ፍጻሜታት ትማሊ እዩ። ብዙሕ ሕቶታት ዝኽሪ ድማ የለዓዕል። ኣብ ናይ ግዜ ቁልዕነትካ፣ ንእስነትካ፣ ትምህርትኻ፣ መርዓኻ፣ ስራሕካ ብሽኩሽኳ ትዝታ ሸለው ከም እትብል ይገብረካ። ትማሊ ስእሊ እዩ፣ ስእሊ ድማ ትማሊ። ኩሉ ነገራት ኣብኡ ተጠቓሊሉ ንረኽቦ። ሓንቲ ቆጽሊ ስእሊ ኣማኢት ምስጢራት ሓቒፋ ትርከብ። ኣብ ዝተፈላለየ እዋናት ናታ ዝኽሪ ሰኒዳ ትጸንሕ። ኣብ ሎሚ ኮይንካ ድሕሪት ግልጽ ክትብል እንከለኻ ድማ ኣብኡ ዝተፈላለየ ሕሉፍ ፍጻሜታት ህይወት ተኾሊዑ ትረክብ። እንተስ ሕማቕ፣ እንተስ ጽቡቕ ናቱ ሰነድ ሒዙ ይተርፍ። ስእሊ ክንዲ ሽሕ ቃላት ኮይኑ ባዕሉ ይትንተንን ይዛረብን። ነጋሪ ኣካል ኣየድልን። ኣበይ፣ መዓስ፣ ምስ መን ኮይንካ ከም ዝተሰኣልካዮ ባዕሉ ይጸውየልካ። ስእሊ ህይወት ሙዚቃ፣ ፍቕሪ፣ ትምህርቲ፣ ጉስነት፣ ስደት፣ ሰሓቕ ዓርከ መሓዛ፣ ሽግር፣ ኮታ ጥዑምን ሕሱምን ናብራ ወዘተ የዘኻኽር። ኣብዚ እምበኣር ንደርፊ ድምጻዊ ዮሃንስ ትካቦ ዝባን ስእልታተይ እትብል ጣዕመ ዜማ ዘኪርና ኣለና። ኣቃውማን ትሕዝቶን ትልምታት እዛ ደርፊ እንተ ደኣ ተዓዚብናን ሰሚዕናን፣ ሓንቲ ካብተን ዝኽሪ ስእሊ ህይወትና ኣጉሊሐን ዘርእያ ጥበብ ሕደማታት እያ። ኣቲ ጸላምን ጻዕዳን ሕብራዊ ምስልታት፣ እናሻዕ ዝቕየር ዕድመ ፍጻሜታት፣ ኣሳእል ንእስነት ገናጺለ፣ ገለስ ትርጉም ረኺበላ ሎሚ፣ ገለ ኮይነ ገለ፣ ገማጢለዮ ዝባን ዝገደደ፣ ርእሰይ ድሕሪት ገጹ ዝሰደደ፣ ዝባን ስእልታተይ። ዝባን ስእልታተይ ዘሎ መዘከርታ፣ ናይ ንእስነት እዋን ገና መፈለምታ፣ ዝደረቐ ዕላል ዘይጠፍእ ክምስታ፣ ናይ ዓርከ መሰታ ፈጢሩ ትዝታ። ዝተሰኣልናላ ግዜ መዓልታ ዕለታ፣ ዓመተ ምህረታ ኣብኡ ተመዝጊቡ፣ ዝባን ስእሊ ካልእ ስእሊ ሂቡ። ካልእ ስእሊ እቲ ሰብ እምበር ስእሊ ከም ዘይበሊ፣ ካልእ ስእሊ እቲ ስእሊ እምበር ፍቕሪ ከም ዘይበሊ፣ ካልእ ስእሊ እቲ ስእሊ እምበር ታሪኽ ከም ዘይበሊ፣ ዝባን ስእልታተይ፣ መዘከርታ ናተይ፣ ናይ መተዓቢተይ ዝብል ናይ መተዓቢት ናፍቖት ይርከብ ኣብዛ ጣዕመ ዜማ። ንህይወት ስእሊ ትማሊ ብፍላይ ድማ ንግዜ ንእስነት ኣጥዒዑ ክገልጾ ይስማዕ። ዝኾነ ሰብ ይዕበ ይንኣስ፣ ይጥዓም ይሕሰም ናይ ንእስነት ዝኽሪ ኣለዎ። መን እሞ ኣሎ ንሕሉፉ ዘይናፍቕ? ናብ ትዝታ ውዕለታቱ ዘይንቆትን ዘይምለስን፣ ኣብ ኣእምሮ እናሻዕ እናተመላለሰ ህልም ዘይብል። ከምቲ ኣብ ጥበብ ግጥሚ እዛ ደርፊ እንዕዘቦ፣ ሰብ ይሕለፍ ደኣ እምበር፣ ዝገደፎም ኣሰራት ስእሊ ከም ዝዛረቡ ፍሉጥ እዩ። ሰብ ስእሊ ተኾይኑ፣ ነቲ ፍጻሜታት ዝሰርሖ ድማ ንሱ እዩ። ስእሊ ድማ ታሪኽ እዩ። ስእሊ ብስእሉ ዘይበሊ፣ ስእሊ ፍቕሪ፣ ንእስነት፣ ኣብ ሕጂ ኮይኑ ንትማሊ ዘዘኻኽርን ዘደፋንቕን ጥዑም ዝኽሪ ኸኣ ዘይተመላሲ ህይወት እዩ። ስእሊ ትማሊ፣ ስእሊ ዘይሃስስ ህይወት እዩ። ካብ ስእልን ዝኽርን ትማሊ ከይወጻእና፣ ደርፊ እስጢፋኖስ ኣብርሃም ዘማች ንእስነተይ ዝሓለፎ እውን ንስእልታ ዝሓለፈት ትማሊ ዘዘኻኽር እዩ። ዘማች ንትማሊ ክናፍቕን ክደፋነቕን ይስማዕ። ንዝተሓለፈ እንተስ ምቁር እንተስ ሕሱም እዋን ኣብ መዓልታዊ ኣብ ዝኽሪ ህይወት ትማሊ እናተመላለሰ ብሹኳ ሹኳ ብቁጽ የብለካ። ብዝኽሪ ጋላቢት መገሻ ናብ ትማሊ። ምረሻ ናብ ስእልታ ከም ዑፍ ሊሎ እትነፍር ዝነበረት ህይወት። ብስእሊ ቢሉ ድማ ናብ ትማሊ የጽድፍን ይጸድፍን። የናፍቕን የንብዕን። ግዜ ንእስነት ዘይምለስ ጽላሎት እዩ። ደርፊ ዘማች ከኣ ንድሕሪት ዝጠዊ ሰርሳሪ ዝኽሪ ትማሊ ኣለዋ። ብሓሳባዊ ቅጀላ ማዕዶ ንግዜ ቁልዕነትን ኩትትናን ጉስነትን ፍቕርን እናዘኻኸረት ብትማሊ ከም እትልሎ እትገብር ጥዕምቲ ግን ከኣ ኣቐንዛዊ ጣዕመ ዜማ እያ። ምኽንያቱ ትማሊ ስለ ዘይትድገም። ንምዝኽኻር ትሕዝቶ ስእልታ ደርፊ እውን ብኸምዚ እዩ ዝቕጽል። ንእስነተይ ዝሓለፎ ሎሚ ድሕሪ ነዊሕ ክዝክሮ፣ ትጎላጉል ዘዕበየኒ ከም ቀደሙ ዶ ኾን ይጸንሓኒ? ኩርናዕ ገጠምቲ። ዓደይ፣ ዓዲ የብሉ፣ ዓውዲ የብሉ ኢሎም ከየውርዩ፣ ኣፎም ዝሃቦም ከይሓምዩ፣ ዓደይ ኣድቂቖም ዓዶም ከየፍርዩ። ኣነ እኮ ዓደይ ኢለ፣ ዓደይ ብምዃንኪ ሓጎሰይ ጸምቢለ፣ ብታሕጓስ ዘሊለ። ሎሚ እውን ከም ወትሩ ወግሐ ጸብሐ፣ ጸልመተ በርሀ፣ ዓደይ ኣይገድፍን ዋላ ዝኾነ ይኹን። ዓደይ፣ ዓደይ ዝኾርዓላ ዓዲ፣ ዓደይ፣ ዓደይ ናይ ሽሻይ መኣዲ፣ ዓይኖም ደም ክመልኦም ቶም ቀናኣት ባዕዲ። በልጽጊ ሰውዲ። ግጥሚ ስዉእ ተስፋሂወት ገብረሂወት ገለባ። ንወኻዕካዕ። ሓደ ዕትብ ዝበለ ኩሩዕ ዝመስል ሰብኣይ ሓደ ንግሆ ኣብ ሓደ ገዛ ማዕጾ ኳሕኲሑ ብምእታው ሓንቲ ሰበይቲ ክፍት ምስ ኣበለቶ፣ "ሓደ ነገር እየ ክነግረኪ መጽየ ዘለኹ። ኣብዚ ከባቢ ኩሉ ግዜ ማይ ኣፍሊሕኩም ክትሰትዩ ኣለኩም። ማይ ጀርምስ ዝበሃሉ ደቀቕትን ጉድኣት ከውርዱ ዝኽእሉ ተሃዋስያንን ስለ ዘለውዎ ብውሕድ ውሕድ 2-3 ሰዓት ኣፍሊሕኩም ዝግ ምስ በለ ናብ ካልእ ገልቢጥኩም ክትሰትይዎ ኣለኩም" ምስ በላ፣ ሰበይቲ ኩነታቱ ተዓዚባ እናገረማ ዓይና ኣጨምጭም ኣቢላ፣ "ንምዃኑ ንስኹም ሓኪም ዲኹም?" በለቶ። ወዮ ሰብኣይ፣ "ኖ ኖ፣ ሸያጢ ፈሓም እየ" በላ ንብለኩም። ኣብ ጉዕዞ ታሪኽ ስነጥበብ ኢጣልያ ኣዝዮም ብዙሓት ስሙያን ዝኾኑ ስነጥበባውያን ፈርዮም እዮም። ብኡ መንጽር ድማ ንዝነበሮም ናይ ስነጥበብ ሸውሃት ክኸፍት ኣኽኢልዎ እዩ። ብቕብኣ ኣብ ዓለምና ሓደ ካብቶም ተዘከርቲ ክኸውን ኣይተጸገመን። ብፍላይ ኣብቲ ናይ ተሃድሶ ስነጥበብ እናተባህለ ዝግለጽ ግዜ። ሓደ ካብቲ ናይቲ እዋን ዝዓበዩ ስነጥበባውያን እናተባህሉ ዝግለጹ ሊዮናርዶ ዳቪንቺ እዩ። ሊዮናርዶ ኣብ ዓውድታት ስነጥበብን ስነ ፍልጠትን ልዑል ብቕዓትን ክእለትን ዝነበሮ ሰብ እዩ። እዚ ማለት ቀባኣይ፣ ሰኣላይ፣ ቀራጺ፣ ከምኡውን ሓያል ሙዚቀኛ ምንባሩ ኣይርሳዕን። ኣብ ኩሉ ዓውድታት፣ ኣብ ስነ ፍልጠት፣ ኣብ ምምሃዝ ወተሃደራውን ከምኡውን ኣብ ምርምር ሲቪላዊ ምህንድስና ከም ስነ መሬት፣ ስነ ጠፈር፣ ስነ ኣታኽልቲ፣ ነገራዊ በረራታት ብደቂቕ ሓያል መጽናዕቲ ዝገብር ዝነበረ ኣርቲስት እዩ። እቲ ኣብ 1452 ዓመተ ምህረት ኣብ ንእሽቶ ቁሸት ከተማ ቬኒስ ኢጣልያ ዝተወልደ ዳቪንቺ፣ ገና ብንእሽትኡ እንከሎ እዩ መንፍዓቱን ተባላሓትነቱን ዝተጋህደ። ሊዮናርዶ ትምህርቲ ቅብኣን ስነ ቅርጻን ካብ መምህሩ ቬሬኪዮ ከም ዝቐመሶን ከም ዝተማህሮን እዩ ዝዛረብ። ከም ውጽኢቱ ድማ ሊዮናርዶ ብጠመተ ፍሉያት ኩርናዕን ኣብ ክልሰ ሓሳብን ግብርን ብዘደንቕ ፍጥነት ካብ መምህሩ ንላዕሊ ክሕንበብ ተራእየ። ንጥበቡን ክእለቱን ዝረኣየ ህዝቢ ኸኣ ኣድናቖቱ ክገልጸሉ ተሰምዐ። በዚ መሰረት ንተባላሓትነቱ ዝተዓዘበ ኣብ ከተማ ፍሎረንስ ዝተደኮነ ናይ ቅብኣ ማሕበር ወዲ 20 ዓመት ምስ ኮነ ኣባል ናይቲ ማሕበር ክኸውን ጻውዒት ኣቕረበሉ። ንዕቤቱ ዘበርኽ ዕድል ብምፍጣሩ ድማ ዳቪንቺ ከይወዓለ ከይሓደረ እናተሰራሰረ ተቐበሎ። ኣብቲ ዝነበሮ ማሕበር ድማ ኣዝዮም ብዙሓት ኣድነቕቲ ስርሓት ስነ ጥበብ ማለት ቅብኣ ከበርክት ጀመረ። ገለ ንምጥቃስ፣ The Madonna of the Rocks and The Last Supper ዝብላ ንህቡብነቱ ዝያዳ ዘጉልሓ ቀቢኡን ቀሪጹን እዩ። ብፍላይ ኣብታ ብደረጃ ዓለም ዝበለጸት ቅብኣ እናተባህለት ክሳብ ሎሚ ዝዕለለላ ቅብኣ ሞናሊዛ። እዛ ቅብኣ ክሳብ ሕጂ መደምደምታ ክርከበላ ብዘይምኽኣሉ ንሓያለ መሃዝነት ቅብኣታት ሊዮናርዶ ዘራጉድን ዝድርዕን እዩ። ስለዚ ክሳብ እዚ እዋን ዘይተፈትሐ ግድላታ ምስጢር ኮይኑ ይርከብ። ብሓፈሻ ኣብቶም ሊዮናርዶ ዝሰኣሎም ቅብኣታት ከም ገቦታት፣ ስንጭሮታት፣ ጎላጉል፣ ወሓይዝ፣ ሃዋሁ ቀትርን ወጋሕታን፣ ረፋድን ዕራርቦን ዝኣመሰሉ ሕብርታት ግዜ ከም ድሕረ ባይታ ሃኒጹ ብግቡእ ኣቐሚጥዎም ይርከብ። ኩሎም ጽባቐታት ተፈጥሮን ኣድማስን ብምልኣት ተንጸባሪቖም ስለ ዝረኣዩ ድማ ንጥበብ ውሕልነት ዳቪንቺ ኣሜን ኢልካ ክትቅበሎ ይድርኹኻ እዮም። ሊዮናርዶ ኣብ ሃገሩን ዓለምን ዘቕርቦም ቅብኣ ጸለውቲ ብምዃኖም ክሳብ ለይተ ሎሚ ተዘከርቲ ይገብሮም። ትምህርቲ ዘቋረጹ ዕዉታት ስነጥበባውያን። ዎልት ዲዝኒ። ዎልት ዲዝኒ ሓደ ካብቶም ኣብ ዓለምና ትምህርቲ ዘቋረጹ ዕዉታት ሰባት፣ ተሸላሚ ኦስካርን ኣፍራይ ፊልምን እዩ። ኣብ 1918 ናይ ካልኣይ ደረጃ ተማሃራይ እንከሎ፣ ኣብ ከተማ ቺካጎ ኣብ ዝርከብ ቤት ትምህርቲ ፋይን ኣርትስ ናይ ምሸታዊ ትምህርቱ ክከታተል ጀመረ። ጸኒሑ እውን ናብ መዓስከራት ውትህድርና ብምኻድ ክኽተብ ወሰነ። ብድሕሪ እዚ ኣብ መበል 16 ዓመቱ ናይ ካልኣይ ደረጃ ትምህርቱ ጠቕሊሉ ቋረጸ። እንተኾነ ዕድሚኡ ኣዝዩ ንእሽቶ ብምንባሩ ክሰልጦ ኣይከኣለን። ብዝተተምየነ ዕለተ ልደት ምስክር ድማ ናብ ቀይሕ መስቀል ተጸንበረ። ዲዝኒ ብካርቱናት ዝተሸፈነት ኣምቡላንስ መሪሑ ናብ ፈረንሳ ተላእከ። ናብ ምፍራይ ፊልም ምስ ተዋፈረ ድማ እቶም ኣብታ ኣምቡላንስ ዝነበሩ ካርቱናት ናብ ጠባያት ፊልም ቀይሩ ክሰርሖም ተራእየ። ብዘርኣዮ ብቕዓት ከኣ ኣብ ንኡስ ዕድሚኡ ወናኒ ሚልዮናት ክኸውን ከኣለ። ብድሕሪ እዚ ዎልት ዲዝኒ መስራቲ ኩባንያ መፍረ ፊልም ዲዝኒ ክኸውን በቕዐ። ምስ ኣዝዮም ፍሉጣት ስነ-ጥበባውያን ኮይኑ እውን ክዓዪ ከኣለ። መስራቲ ኩባንያ ዲዝኒ ዎልት ተዓዋቲ ፕረዚደንታዊ መዳልያ ናጽነት ድሕሪ ምዃኑ ትምህርቱ ኣይረስዐን። ኣብ መበል 58 ዕድሚኡ ብናይ ክብሪ ማዕርግ ብዲፕሎም ናይ ካልኣይ ደረጃ ትምህርቱ ዛዚሙ። ጆን ኢልተን። እዚ እውን ሓደ ካብቶም ናይ ካልኣይ ደረጃ ትምህርቶም ዘይዛዘሙ እሞ ዕዉታት ናይ ዓለምና ስነ ጥበባውያን ሓደ እዩ። ኣርቲስት ኢልቶን ጆን ሓያል ሙዚቀኛ ብምንባሩን ልዕሊ 250 ሚልዮን ቅዳሓት ክሸይጥ ብምኽኣሉን ከኣ ሓደ ካብቶም ኣብ መሳለል መንገዲ ዓወት ዝተጓዕዙ ዕዉታት ሙዚቀኛታት ዓለምና እዩ። ኢልቶን ጆን ኣብ መበል 11 ዓመት ዕድሚኡ ናብ ዓዲ እንግሊዝ ከተማ ለንደን ሮያል ኣካዳሚ ኦፍ ሚውዚክ ናይ ፒያኖ ትምህርቲ ንኽከታተል ኣትዩ። ምቅንባርን ክላሲካዊ ምውሃድን ስለ ዘሰልቸዎ ግና ናብ ሮክ ኤንድ ሮል ቀይሩ ክጻወት ጀመረ። ድሕሪ 5 ዓመታት ድማ ትምህርቲ ቋረጸ። ናብ ዝተፈላለየ ቦታታት ብምኻድ ኣብ ቀዳመ ሰንበት ስራሕ ኢሉ ፒያኖ ክጻወት ጀመረ። ቀጺሉ ኣብ መበል 17 ዓመቱ ብሉስ ሎጂ እትበሃል ፍልጥቲ ባንድ መስረተ። ኣብ 1970 ድማ ቀዳመይቲ ካሴቱ ኣሕተመ። ብድሕሪ እዚ ኮኾብ ንምዃን ጉዕዝኡ ብትግሃት ቀጸለ።